መፅዩ ብኽብርታትና፣ እ? ክንደይ ዓመታት ተዓቀበ ክብርታት እኮ እዩ ድምስስስስ ኣቢሉ ሽም ሒዙልኩም መፅዩ። እዚ ንህዝቢ ኤርትራ ማራ ኣንገር ስለ ዝገብሮ፣ ነቲ ስምዒታዊ ኤርትራዊ ስለ ዝሕርቆ ፈሊጡ ገይርዎ። ንምንታይ? ኩላ እታ ስምዒት ናይ ኤርትራውነት፣ ሕማም ናይ ህዝባ፣ ሕማም ናይ ሃገራ ዘለዋ ኩላ ኣብ ደንበ ፍትሒ እያ ዘላ። ኣብ እንዳ ሻዕብያ ዘላ ናይ ረብሓ ናይ ጥቕሚ ስቑልካ ሓሸውየን ኣረግቶት ህዝባዊ ግንባር፣ ስቑልካ ሳሕል፣ ታሪኽ ሳሕል ገለ ከምኡታት እዮም። ኣብ ደንበ ፍትሒ ዘሎ ኣብዚ ሕጂ ግዜ ኣብ ደንበ ተቃውሞ ኮፍ ኢሉ ዘሎ መንእሰይ ግን ሃገራዊ፣ ህዝባዊ፣ ስምዒታዊ፣ ብመሬቱ ብህዝቡ ክመጾ ዘይደሊ እዩ። ኩሉ ተጠርኒፍና ዘለና። ሕጂ እንታይ ጌርና? 2 ዓመት ሙሉእ ምስ ኣግዓዝያን ተጨፋጪፍና፣ ምስ ኣግዓዝያን ተባሊዕና። እንዳ ሻዕብያሲ፣ ነግዓዝያን ክምክቱሲ ኣብ ዝኾነ ስራሕ ከማን ኣይሰርሑን። ንምንታይ? ንሶም ዝሰደድዎ ስርሒት ምዃኑ ይፈልጡ እዮም። ዋይ ባዕሎም ሰዲዶም ዋይ ይቃለስዎ ነዚ ነገር። ተረዲእኩም? ኣስርሕዎ፣ ኣስርሕዎ ርእስኹም። ኣስርሕዎ። ንመን ክብትን፣ ዘዝተጠርነፈ ክብትኑ እዮም ዝመፁ እዞም ሰባት እዚኦም። ዘዝተጠርነፈ ክብትኑ እዮም መፂኦምኻ። እስኻ ዓመት 2 ዓመት ሙሉእ እንታይ ጌርና? ምስ ኣግኣዝያን ተጨፋጨፍ ኢልካ ንዕኦም ክንለኻኽም እንታይ ዘይለከምና? 2 ዓመት ሙሉእ ኣዳኽም ኣቢሎም ሕጂ ወላ ይሙቱ ሽም ቀይሮም ትግርኛ ዶ ገለ ሽም ቀያይሮም ከዓ ክመልጹኻ እዮም። ተረዲእካ? እታ ስነ ሓሳብ ንሳ ማዕረ ክንደይ ከም ዝሞተት ስለ ዝፈልጡ በቲ ትግርኛ ዶ በቲ ሓደ ተመሳሳሊ ኣይዲዮሎጂ ኮይኑ ካልእ ሽም ሒዞም ከዓ መጹኻ። ህዝብና መን ርእስኻ ክፈቶ። ርእስኻ ክፈቶ። ኣነ ኸዓ ኣብዚኣ ምኽሪ ሓንቲ ኣቐድም ኣቢለ ትማሊ ክዘራረበላ ዝጸናሕኩ ኸዓ ንሳሆ ኣሕዋተይ መልእኽቲ ኣለኒ። ንሳሆ ማለት እዩ። ሳሆ ክነግረኩም፣ እዚ ኩሉ ምቅርሓን፣ እዚ ኩሉ ቂም፣ እዚ ኩሉ ቅርሕንቲ ገዓዝያን እትዮሞ ዘለዉ ኣብ መንጎና፣ ኣብ ህዝብና፣ ኣብ ህዝብና ማለት እዩ። ንስኹም ክትቃለስዎ ዘለኩም ካብቲ ሕብረተሰብ ኣይትፈለዩ። ሕጂ ኣብዚ ናይ ኣኮሎግዛይ ጥርናፈ ናይ ከስከሰ ምላሽ ክኸውን ከሎ ሳሆ ኣሕዋትና የድልዩና ኣለዉ። በቃ እቶም ሳሆ ኣሕዋትና ሲ የድልዩና ኣለዉ። ብሰንኪ እዚ ርኹስ ስነ መንፈስ ሒዝዎ ዝመጸ፣ ተፈራሪሑ እቲ ሰብና ነንሕድሕዱ ተረሓሒቑ ብሰንኪ እዚ ርኹስ ምትእምማን ስኢኑ። ወላ እቲ ናቱ ቃልሲ ኣመጻጽኡ ዳ ኣይተዓወተሉ ደኣ እምበሪ ኣብ ውሽጢ ናይ ሰብ ረስሓት ኣሕዲሩ ኣሎ ሰብ እዚ። ኣርሲሑና እዩ ከይዱ ዘሎ ሰብ እዚ። ተረዲእኩም? ስለዚ ረሳሕና ሕጂ ናይ መን ቃልሲ ክኸውን ኣለዎ እዚ? ኣነ ትግርኛ ገይረ ኣይኮንኩን ከልፍዖ ዘለኒ። ሳሆ ክትሕግዙኒ ኣለኩም ሕጂ። ተሲእኹም መን ኢኻ ንስኻ? Get the fuck out ኢልኩም ኣኮሎግዛይ ክትጥርነፍ ከላ ከስከሰ ምላሽ መሬትካ ተጠርነፍ፣ ተጠርነፍ። ኣብ ኣግዓዝያን ተመጺኦም ወዳ ምስቶም ኣሕዋትካ ትግርኛ ተዛረብቲ ኮንካ፣ ደው ኢልካ በሎም፣ ጨፍጭፎም፣ ተዛረቦም። መን ኢኻ በሎም። መን ኢኻ ብዛዕባ መሬተይ ንስኻ ካብ ኣዴኻ ተኣሪኻ ዝመጻኻ ወዲ ተንቤን ዓድዋ ዲኻ? 200 ዓመት ጌርካ ካብ ትስደድ ኣነ ወዲ ባት ወዲ ዓድሲ ካብ ተንቤን ካብ ዓድዋ መጺኻ ሕጂ በዓል ኢሳያስ ኣፈወርቂ መሬተይ ትግርኛ ተዛረብቲ ኮንኩምስ ኣብ መሬተይ ክትምሕሉ ኣብ መሬተይ ክትጥሕሉ በሎም። ተረዲእካ? ንሶም እዮም ተሰዲዶም መጺኦምኻ። ሳሆ መሬትካ፣ ክብርኻ፣ ዓዲ ኣቦኻ፣ ዓዲ ኣዴኻ፣ that's your land። ኣብ መሬትካ መጺኦም ተዓቐቡ፣ ካብ ትግራይ ዝመጹ ተዓቐቡ እዮም። ንዓኻ ሕጂ ብሽም ትግርኛ ተኣኪቦም ካብ መሬትካ ከኣልዩኻ ብዛዕባ መሬትካ ዝውስኑ፣ ብዛዕባ መሬትካ ዝዛረቡ ዘለዉ። ዋይ ትእለየሎም። ዋይ ካብ ኣሕዋትካ ትርሕቕ። ዋይ ካብ ኣሕዋትካ ትርሕቕ፣ ዋይ ተኣሊኻ ናይ ባዕልኻ ጥርናፈ በቲ ተብል። ክንጥርነፍ ከለና ተጠርነፍ ተመጺኦም ኣብኣ ተስምዖም ምስ ኣሕዋትካ ኾንካ። ተረዲእካ? ተስምዖም። Get the fuck out here ትብሎም። ውጻእ ትብሎም። መሬተይ ውጻእ ትብሎም። ኣበድዮም ይፈልጥዎ። ስደተኛ ኢኻ ንስኻ ትብሎም ንስኻ። ንዓኸ ርእየካ እምባሴራ ትብሎም። ንዓኸ ርእየካ ዓደይ ትብሎም። ንዓኸ ርእየካ መረበተይ፣ ሱር መሰረተይ፣ 20 ወለዶ ክቆጽረልካ ትብሎም። ኣቦሓጎኻ ጸውዐለይ ትብሎም። ካልኣይ ወለዶ ኣይከዱልካን እዮም እዚኦም። ጥር ኢሎም ዓድዋ ክኣትዉ እዮም። ጥር ኢሎም ኣኽሱም ክኣትዉ እዮም። ጥር ኢሎም ተንቤን ክኣትዉ እዮም። ተረዲእካ? ብሽም ትግርኛ መሬተይ ክመሬትካ መሬት መሬት ክትብለኒ ኣግዓዝያን ክትብለኒ ትኽእልን ኢኻ በሎም። ተረዲእካ? ኣቦሓጎኻ፣ ኣቦሓጎኻ ሳልሳይ ወለዶ ብጻሓዮም። ክኸዱልካ እዮም፣ ክሰግሩልካ እዮም። እዞም ሕጂ ዒዕ ዝብሉኻ ዘለዉ ክሰግሩ እዮም። ካብ በዓል ኢሳያስ፣ ካብ በዓል ሓጎስ ክሻ፣ ኩሎም እዛ ኣርእስቲ እዚኣ ሒዞም መጺኦም ዘለዉ ኣቦሓጎታቶም ሕተቶም። ክሰግሩ ምሳና ጠጠው ኢልካ ዘይተምልሶም፣ ዘይተውፅኦም። እዚኣ እኮ እያ እቲ ሓቂ። እዚኣ እቲ ሓቂ እኮ። እምበር፣ ሓደ ሓጎስ ክሻስ መፅያ ንሳሆሲ ንስኻ መሬትካ ኣይኮነትን ክትብሎ። ካብ ዓድዋ መፅያ። ካብ ዓድዋ መፂኽስ ኣንበሳየ ንሳሆሲ፣ ትግርኛ ስለ ትዛረብስ ንሳሆ ክትኣሊ። ትግርኛ ተዛረብቲ ጽጋብኩምሲ፣ ጽጋብኩም ትንድሕ ኢሉ ዘሎሲ፣ ናብ ኣዴኹም ኢኹም ኣሕዋትኩም ክትሰዱ። ትግርኛ ስለ ትዛረበ ኣይትፈልጥዎ፣ ኣይትጥይቕዎ፣ ገለመለ ካብ ገለመለ ክትኣኻኽቡ። ስማዕ፣ ሳሆ ኸኣ ተሕርቐኒ እንዲኻ፣ ተሕርቐኒ ኢኻ። እተን ዝሓዝክወን ሳሆ እንድየ ረሲዐየን፣ ነዊሕ ዓመት እንድየ ገይረ ካብ ሰንዓፈ ካብ ዝወጽእ፣ ኣይትሕርቁኒ። ተረዲእኩም? ናይዞም እልፊ ሓጃባር ዳ ሓንጀ መንጀ ካብ ገለ ተኣኻኺቦም ዘምጽዎ ዛዕባ ዘረባታት ማለት እዩ። ንሱ ተሰሚዑኩም፣ ድሕርሕር ኣይትበሉ ካብ ኣሕዋትኩም። ድሕርሕር ኣይትበሉ። ጥርናፈ ዝኾነ ናይ ከስከሰ ምላሽ ክበሃል ከሎ፣ ኣኮለግዛይ ክበሃል ከሎ፣ ይምልከተኩም ብዝያዳ ልዕሊ ኩሉ ምልከተኩም፣ ልዕሊ እቶም ትግርኛ ኢሎም ዝእከቡ ዘለዉ ካብ ገለ መለ ተመኣራረዩ ደቂ ዓዲ ደቂ ባት ኢኹም መጺኹም ንምንታይ ምስ ኣሕዋትኩም ዘይትጥርነፉ? ዋይ ዘይትጥርነፉ? ዋይ ዘይትሕግዙና? ዋይ ንሕና ዒዕ እናበልና ዘይትሕግዙና? ተስእ! ከምዚ ኢሎምና፣ ከምዚ ኢሎምና፣ ከምዚ ኢሎምና ጥራሕ ኣይኮነን። ተስእ! ምስ ኣሕዋትካ ተሓዊስካ ጠጠው በል፣ ጠጠው በል። ምሳና ተሲእኻ ጠጠው ኢልካ ኣንጻሮም ተልዓል። ኪዱ በሎም፣ ጓሓፎም። I don't care ወላ ደቦይ ወደደይ ካብዚኦም ተሃሊ ኣነ ምሳኻ ጠጠው ኢለ ንዕኦም ክቃለሶም ተበጊሰ ዘለኹ። ወላ ናይ ስጋ ሓወይ ናይ ደም ሓወይ ናቶም እምነት ተኣመነ ኣንጻሮም ኮይነ ምሳኻ ጠጠው ክብል እየ ተዳልየ ዘለኹ ኣነ። ዋይ ክትሕግዘኒ ዘይትስእ? እ? ዋይ ዘይትትስእ? ዋይ ኣስተመሲልካ ሕሹኽሹኽ ኢልካ ንኹልና ከም ዘይናትካ ወይ ገለ ትስከፍ? ኣይትሰከፍ። ሓንቲ ትፈላልየና ንዓይ ንዓኻን ዘላ እምነትና ጥራሕ እያ፣ እስልምናን ክርስትንናን። ካሊእ ወላ ሓንቲ ዝፈላሊ የብልናን። እዚኣ ትኣምን እንተኾንካ፣ ንዞም ጓሓፋት ካብ ገለመለ ተኣራርዮም መጺኦም፣ ንዛ ነገር ሒዞማ መጺኦም ዘለዉ፣ ተሲእኻ ምሳይ ጠጠው ኢልካ ኣንጻሮም ዘይትለዓል። I don't care፣ ናይ ኣቦይ ናይ ኣደይ ሓወይ ይኹን ምሳኻ ክኸውን እየ እናበልኩኻ ኣነ። I don't care፣ ወላ፣ ኣረ ፍረ ማህጸነይ ወላ ይኹን፣ ስነ ሓሳብ እዚ ሒዙ ዝመጽእ ህዝቢ ከባልዕ፣ ሃገር ከጠፋፍእ፣ ሰላምና ክዘርግ ዝመጽእ ተኾይኑ፣ ኣንጻሩ ምሳኻ የበልኩኻን? ዋይ ዘይትትስእ? ዋይ ንዓና ከም ዝምክሑልና ትገብሮም፣ ረኣይዎም ዝብሉና ዘለዉ። ንስኹም ኣሕዋትና፣ ኣሕዋትና እናበልክዎም እሞም ኣበይ ኣለዉ ምሳኹም ዘይሕወሱ ዝብሉና? ንምንታይ ካብኦም ከምዚ ንሰምዕ? ንምንታይ ንሓርቕ ንሕና? ንምንታይ ኣፎም ከም ዝዓጹ ዘይትገብርዎም፣ ዘይትትስኡ? እዚኣ እቲ ሓቂ። ኣነ ሕርቕ እየ ዝብል። ምኽንያቱ ሰንዓፈ መተዓቢተይ ገለ መለሲ መዓት ሰሆላ ኣበይ ኣለዉ ዘይርእዮም ዘለኹ። ብሰንኪ እዚኦም ረሳሓት ካብ ገለ ተኣራረዩ። ብዛዕባ መሬትካ፣ ብዛዕባ እንዳባ ዓድኻ እኮ እዩ። ብዛዕባ ዓድኻ ሲ፣ እልፊ እራይ ምራይ ትግርኛ ስለ ዝዛረቡ መፂኦም እናተዛረቡ ሱቕ ኢልካ ክትሪኦም፣ ንሕና ዒዕ እናበልና ምስኦም። ተረዲእኩም ዶ? ና ኣይበጽሑን እንድዮም፣ ሓጉሻ ከም ዘይበጽሑ እኮ ርዱእ እንድዩ። ምሽ እቲ መዛረቢ ኸ ንምንታይ ይረኽቡ? እቲ መዛረቢ ኸ ንምንታይ ይረኽቡ? You know? ኣነ እኮ ምብጽሖምን ዘይምብጽሖምን ኣይኮነን እኮ። ናብ ኣዲኦም ክበጽሑ ካባና ኣይሓልፉን፣ of course ካባና ኣይሓልፉን። ግን ዋይ ከ መዛረቢ ይረኽቡ? ዋይ መዛረቢ ይረኽቡ? ኣነ ጀለብያ ናይ ሳሆ ኣብዚ ዓዲ ገለ፣ እዚኦም ኣግኣዝያን ምስ መጹ ድዩ ባ፣ እምባሴራ ንዕዳ። እምባሴራ፣ እምባሴራ፣ እምባሴራ ንዕዳ ተስኡ፣ ንዕዳ፣ ንዕዳ። ንዕዳ እምባሴራ መዓረ፣ ካብኡ ጽድፍዎም። ካብታ ጎቦኹም ዳ ኣጽድፉልና ንዚኦም፣ ምስ ካብታ ጎቦኹም ዳ ኣጽድፉልና። ካብታ ጎቦታትኩም ዳ ኣጽድፉልና ንዚኦም እሲ ሱቕ ኣይትበሉልና። በይንኹም ኣይኮንኩን ዝብል ዘለኹ። ኣብ ዝኾነ ጥርናፈ ናህና ንዑ። ተወዲኣ። ብሓይሊ ተሓኒቕኩም ትመጹ ረ? ዝምልከተካ ስራሕ ተሓኒቕካ ትመጽእ። ትትስእ ትመጽእ ተሓኒቕካ ብሓይሊ ድዩ ገለ ኣምጽዎም ገሊኹም ቶም ትግርኛ ከባቢ ሰንዓፎም ዘለኹም ተስኡ በልዎም። ወይ ኮፍ ይብሉ ወይ ዘይረኣዩ ውሑዳት እዮም ዝረኣዩ። ና ኣይሓርቕን እኮ ዘለኹ። ምሽቲ ሪያሊቲ እዩ፣ ምሽ ኣሎ እቲ ሓቂ እዩ። ዋይ፣ ስራሕ ጸላኢ ይዕወተሉ። ኣይነ ወሊድ ሓወይ ከም ዘለኹም እፈልጥ እየ። ወሊድ ሓወይ ኣለኹም እኮ። ሞር ደልየ፣ ሞር ብዙሓት ኩሎም ደልየ። እዋ፣ ኣነ ስስዕቲ እየ። ብህዝበይ ስስዕቲ እየ። ክኸስቦ እምበር ክኸስሮ ኣይደልን እየ። ህዝበይ፣ ሰበይ ክኸስር ኣይደልን እየ። ሓደ ወላ ግደፉ፣ ካሊእ እርምራይ እንታይ ድዮም ክገብሩለይ? ሓደ እቲ ናተይ ዝብሎ ግን ክኸስሮ ኣይደልን እየ ኣነ። ኣብታ ከባቢየይ ሳሆኣን ትግርኛኣን ተቓራሒና ሰላም ከይተባሃለት ክትሓልፍ ኣይደሊ ኣነ ብሰንኪ እዞም ርኹሳት እዚኦም። ተረዲእካ? ብሰንኪ እዞም ርኹሳት እዚኦም ስኽፍታ ክህሉ ኣብዚ ሕብረተሰብ እዚ ኣይደልን እየ ኣነ። ብሰንኪ እዞም ርኹሳት እዚኦም፣ ናይ ቀደም ምትእምማን፣ ናይ ቀደም ሰሓቕ ጸወታ፣ ናይ ቀደም በቃ እቲ ዝነበረና ኣተዓባብያና ክእለ ኣይደልዮን እየ ብሰንኪ እዞም ርኹሳት እዚኦም። ተረዲእካ? ደሊና ጓለይ እንድያ ከይዳ ምስ ባቢ ሓጉሻ። ቴሌፎነይ እታ ሓንቲ ሓዝክዋ፣ እንታ ኮምፒውተር ከኣ ኣይሰርሕን ዘላ፣ ገለ ኮይና ኣላ። ኖ፣ ካልኣይ ክነኣቱ ኢና ሓጉሻ። እዚ ኣይኮነን። ብዛዕባ እዚ ጀሚርናዮ ኣለና፣ ምሽ ካልኣይ ሎሚ ወላ ደሓር ተኾነ ድዩ ጽባሕ ተኾነ ክንኣቱ ኢና፣ ክንዘራረበሉ ኢና። እዚ ጉዳይ እዚ፣ I need my ሳሆ people ኣብ ቅድሚት። ህዝበይ፣ ሳሆ ኣብ ቅድሚት ይደሊ ኣለኹ ኣነ፣ ኣብ ቅድሚት። ናንደሕ ፉጋ ፉጋ ተሓባቢኻ ሕብእብእ በቲ በቲ ኣፍካ ሒዝካ ኣብ ቅድሚት ምሳይ ይደልዮም ኣለኹ ኣሕዋተይ፣ ቅድሚት። ተረዲእኩም? እዛ ስምዓኒ እንደ ሰበይ፣ ስምዓኒ፣ እዛ ሃይማኖት ገለ ዲኻ ኸዓ ክትዛረበላ? ናይ ሃይማኖት ዘይነግረካ ኣነ። ጋዴምድ መጽሓፍ ቅዱስካሲ ወዲእኻዮ ኣይትፈልጥን። መጽሓፍ ቅዱስካ እንታይ ትብል ኣይትፈልጥን ንስኻ። ቁርኣን እንታይ ይብል ኢኻ ንዓይ ክትነግረኒ? መጽሓፍ ቅዱስና እንታይ ይብል ዘይወዳእናዮ? በራዕራዕራዕ ኣይትበሉልና። መጽሓፈይ ትብላ ባዕለይ ኩላ ይፈልጣ፣ ፍቕሪ ጥራሕ እያ መጽሓፈይ። ስለዚ መጽሓፍ ይፈላለ ኣይፈላለ፣ I don't give a shit, okay? እምነት ይፈላሊኻ ይፈላሊኻ፣ I don't give a shit። ገሃነም እሳት ሄለን ንበይና መጽያ ንበይና እያ ትኸዳ። ኣነ ናብዛ መሬት በይነይ መጽየ፣ ክርስትያን ኩልኹም ምሳይ ኣይመጻኹምን። ኣስላማይ ከኣ በይኑ መጺዋ፣ እቶም ኣስላም ብምልኦም ምስኡ ይመጹን። ተረዲእኩም? ሓጢኣትና ነናትና ተሰኪምና፣ ኩልና ነናህና ሒዝና ኢና ክንከይድ። ናትካ ጽቡቕ ግብሪ ንዓይ ይልክመኒ ናብ ገነት፣ ናተይ ጽቡቕ ግብሪ ንሓደ ይልክሞ ናብ ገነት። ኩላ ገግብራ እያ ክትወስዳ፣ ገግብራ። ሕራይ ዶ? ኣማውቱኒ መዓረ፣ ኣማውቱኒ ትበሉኒ ንዓይ። ኣየማውተካን እየ፣ ተረዲእካ? ኣብ ሓጢኣትካ ኣየማውተካን እየ። እቲ እኹል ሓጢኣት ኣለና ኣነ። እቲ ዝኣኽል እኹል ሓጢኣት ኣለና ኣነ። ተረዲእካ? ኣነ እኹል ሓጢኣት ኣለኒ። ሓጢኣተይሲ ክውስኸሉ ይደልን እየ ብዝናትኩም። ኣይትወስኹልና ሓጢኣት። ላይ፣ እዚኣ እያ እቲ ሓቂ ኸዓ። ዋ፣ እንደገና ኸዓ ሳሆ ሳዕስዒት ትናፍቕ ኣለኹ ኣነ። ፍት ቀደም ተጠርኒፍና፣ ኣታ ቀደም ከምዚ ፍልልይ ኣይነበረን። ሕጂ እኮ ብገለ እኮ እዮም ሰይጣን መጺኦምና። ብገለ ሰይጣን ዱብ ኢልና መድሃኔ ዓለም ኣቦይ። ዱብ በቃ፣ ካብ ገለ ጸዲፉና። ሓጉሻ፣ ስለ ዝፈትዎም እየ ደኣ እምበር እኮ ኣብ ሕጊ ኣምላኽ እኮ ክኸሶም እየ። ጾም ናይ 40 ጾም እኮ ኢለካ፣ ብሰንኪ ሳሆ 40 ጾም ጸይመ ኣይፈልጥን እየ። ብዚኣ ክኸሶም እንድየ ባዕለይ። ግን ብኣ ጥራሕ ክኸሶም ግደፉኒ። ወይ ብሳምቡሳ፣ ብሳምቡሳ ስምዑ፣ ናይ ቀደም ቂመ ኣለኒ ቀዳማይ ነገር። ንሳ ትኣኽለኒ ከይጸልአኩም ሕጂ እንዳ ሳሆ ኣይትወስኹለይ ጽልኢ። ሳሆ መዓረይ ከይጸልአኩም ንዑ ተጠርነፉ። ብሰንክኹም 40 ጾም ጸይመ ኣይፈልጥን እየ ኣነ። ብሰንክኹም ሳጭን መዓረይ ጉድ ገይሩና እንዲ ዘሎ ሕጂ። ብሰንክኹም 40 ጾም ጸይመ ኣይፈልጥን እየ። ሳምቡሳ ከተብልዑ ገለ ሕጂ ግን ግዳ፣ ግዳ፣ ግዳ። ያላ፣ ተስእ፣ ተስእ ሜን፣ ተስእ። ሶልካ ኣጋዓዝያን፣ ኣጋዓዝያን ንኹል። ስማ፣ ኣነ እውን ትኻራ ሒዙ ጀሃድ ምሽ፣ ጀሃድ ከምዚ ገይሮም ገለ ካራ ተተወጣዊጡ ኣስላማይ ኩሉ ከምኡ ኢለ ክፈርሖ። ኖ፣ ኣይትፍራሕ። ስማዕ፣ ክርስትያን ሓራዳይ ኣሎ፣ ኣስላማይ ሓራዳይ ኣሎ፣ ኣጥፋኣይ ቀታላይ ኣሎ። ስምዓኒ፣ መን ድዮም በዓል ጀርመን ሰብ ዝጥሕኑ ዝነበሩ እኮ ክርስትያን ኢና ዝብሉ ዝነበሩ እኮ በዓል ሮማ ክርስትያን ኢና ዝብሉ ነበሩ እኮ እዮም ዓዲ ዘጥፍኡ ዝነበሩ። በዓል ግብፂ ክርስትያን ኢና ዝብሉ ነበሩ እኮ እዮም ዓዲ ዘጥፍኡ ዝነበሩ። ኣስላም ጥራሕ ዓዲ ጥፍኡ ኢልና ነስላም ጥራሕ ኣይነስተውለሉ። ሄይ፣ ንሕና እውን መጥፋእቲ ዓዲ ኢና። መጥፋእቲ ዓዲ ኢና ንሕና ወላ። ሕጂ ናይ ሩስያ ሓጢኣት ክርስትያን ናይ ኤርትራ ዝስከሞ ተኾይኑ፣ ሃየ መዓስ ሓጢኣት ኣለና። ናይ ኣሜሪካ ሓጢኣት ኩሉ ክርስትያን ዝስከሞ ተኾይኑ፣ ሃየ መዓት ሓጢኣት ኣለና። ናይ ዝተፈላለያ ክርስትያን ሃገራት ሓጢኣት ንዓለም ምስልምና ንዓራብ ዝገበረአን፣ ንበዓል ኢራቅ ዝገበረአን፣ ገለ ንሕና ክንስከሞ ተኾይንና፣ ሃየ መዓት ሓጢኣት ኣለና። ኢራቅ ኣስላማይ ዝገበርዎ ኣስላማይ ናይ ዓድና ከተሰክሞ ከለኻ፣ ክርስትያን ናይ ዓለም ዝገብርዎ ክፋእ ከኣኒ ተሰከማ። ተሰኻኸም ገበንካ። ስማዕ፣ ሃይማኖትካ ናይ ባዕልኻ እምነት እያ ተድሕነካ። ናትካ፣ እስኻ ብግብርኻ፣ ብግብርኻ፣ ብታ ናትካ ግብሪ ኢኻ ትድሕን። ተረዲእካ? ኣብ ምዕቡላት ሃገራት ዘዝገበርኦ፣ ዘዝተጠሓሓንኦ ኣባና ትጽልኢ ኣይተምጽኡልና። ደቂ ዓበይቲ፣ ሄለን ኣስላማይ ኮይኑ ብዚኣ ካራ ሒዙ ይምጸኣንስ ክርስትያን ኢሉ ሽዑ ንፋጠጥ። እንታይ ንገብር ሽዑ ንርኢ። ስቕ ኢልኩም ኣላህዋ ጽልኢ ኣይትእትውልና። ሕራይ ዶ? ጸላኢኻ ትመልኮ ተደሊኻ ጸላኢ ትስደደለይ፣ ንስኻ ጸላኢየይ ኮይንካ ምጻእ። ካሊእ ጸላኢ ብተዘዋዋሪ ትስደደለይ። ሃይማኖትካ ተኽብር፣ ሃይማኖተይ ዝትንክፈለይ ኣይፈቱን። ንመን ኢኻ ሕሉፍ ክርስትያን ክትኮነሉ? ንመን ኢኻ ሕሉፍ ክትኮነሉ? ዝኾነ ነገር ገቢቶ። ስለዚ እዚ ክርደአና ዘሎ ሃይማኖትና ኣገዲስዎም ዘይኮነ ኣብ መንጎና እቲ ጽልኢ ቅርሕንቲ ምቅትታል ክእትዉ ስለ ዝደልዩ እምበር ብክርስትና ተገዲሶም ኣይኮኑ፣ ብምስልምና ተገዲሶም ኣይኮኑ። እንዳ ሻዕብያ ተረዲእኩም? ትራምፕ ዘዕገርገ ኣብዚ ኮይኑ ጻዕዳ ገለ ይውልዓልኩም ትባልዑሉ ትቕንዩ ኛው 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 ኛው። ራይዋ እስራኤል ከመይ ኢሎም ክርከብዋ ፍልስጤም ዶ ገለ ዶ ራይዎ። መልሲ ዓለም እንታይ ትትንክፍ ንመን ዘይትትንክፍ ትፈልጥ እያ። ኣንቱም ሓጃ ባርዳ ንስኹም ግን ዓቕሚ የብልኩምን ኢላ ዓለም ፎይ ኢላ ወላ ሓንቲ ስለ ዘይትብለኩም እምበር ከምዛ ፍስሃጼን ኣምጺዋ ዘላ ኛው ኛው እዩ ትራምፕ ጀሚሩ ኣይሰርሐትን። ምኽንያቱ ፓወርፉል ዓለም ተተባኢሰን ሓዊ ብዓለም ክውላዕ እዩ። ንስኹም ግን ተናዒቕኩም። ስለ ዝተናዓቕኩም ንስኹም ግን ኣብ መንጎኹም ሓዊ እትዉ፣ ብሃይማኖትኩም እመጹ፣ እቐትልኹም፣ እሓርድኹም፣ ዓለም ቁልሕ ኢላትኩም ኣይትፈልጥን እያ። ራይዎ ናይ በዓል እስራኤል መፍትሒ ቀልጢፉ ፍታሕ። ራይዎም ናይቶም ኣገደስቲ ዝብልወን ሃገራት ዓለም፣ ዓለም ቀልጢፋ ነገራት ትፈትሖ ማለት እዩ። ናይቲ ዘየገድሶም ከኣ ራይዎ ትርእየና። ሕጂ ሽግርና ባዕልና ኢና ክንፈትሕ ንኽእል። ዓለም ሃይ ኣሜሪካ መን ኢኻ ንዓኻ ይትፈልጠክን እያ ክርስትያን መዓረይ። ኣነ ክርስትያን ኢልካ ኣሜሪካ ቲፎዞኣ ትኸውን ተኾንካ ኣሜሪካ ክርስትና እንታይ ኣይትፈልጦን እያ ንባዕላ። ኣይትፈልጠካን እያ ንዓኻ ዋላ። ሩስያ ዋላ ንዓኻ ከምኡ ከይመስለካ። ኣይፈልጣኻን እየን እዚኤን። ተኾሳትር፣ ተሓራርድ። ክንደይ ህዝብኻ ጠፊኡ ኣሎ። መን ሩስያ፣ መን ኣሜሪካ እያ ቁልሕ ኢላ ኣድሒናትካ ንዓኻ። ሶ፣ እዚኤን ዘተኣታተዋ ሓዊ፣ ሻዕብያ ዘተኣታተዋ ሓዊ ክትባላዕ ድሕሪት ኣይትትረፍ። ጸላኢኻ ኮፍ ኢሉ ቅድሜኻ ክንዲ ገለ እምባ ኸውን ተተኺሉልካ ኣሎ ኣብኡ ጸላኢኻ። ክንዲ ገለ ይረአ ከማን ቲፎ ክኣትወካ ከምዚ ኣትዩ ኣብ ህይወትካ መዝሩብል ገይርካ ሙሉእ ህይወትካ ሕንፍሽፍሽ ዘበለ ጸላኢ ኣለካ። ስድራኻ ፋሕ ዘበለ፣ ኣዴኻ ዝቐተለ፣ ኣዴኻ ዝኣሰረ፣ ኣቦኻ ዘጉሃየ፣ ኣቦኻሲ ነቦኻ ዝደፈረ፣ ተጋዳላይ ኢኻ። ካብ ገዛኻ ዘውጸካ፣ ካብ መረበትካ፣ ካብ ሕራሻኻ፣ ግራትካ ዝመንጠለካ፣ ነዚ ተቓለሶ። ነቦኻ ዝደፈሮ፣ ብዓብዩ ኣቦኻን ኣዴኻን ተደፊራ፣ ኣቦኻ ጠጠው ኢሉ ክዛረቦ ዘይክእል ንመንግስቲ ኣብ ገዛ ዓዱ። እዚ እቲ ምድፋር ዝበሃል። ኣቦኻ ጻዕዳ፣ ጻዕዳ ክልተ ጸጉሩ ዘብቆለ፣ ምርኩስ ዝሓዘ ኣቦኻ ጠጠው ኢሉ ኣብ ገዛ ዓዱ ንኢሳያስ ኣፈወርቂ ክደፍሮ ዘይክእል። ነዚ ተቓለስ። እዚ እዩ ውርደት። ክብሪ ኣቦኻ ተቐንጢጡ ኣሎ በቃ። ነዚ ተቓለሶ። እቲ ቃልሲ ዝበሃል እዚ እዩ። ነዚ ክብርኻ ምለስ፣ መረበትካ ምለስ፣ ግራትካ ምለስ፣ ዓውድኻ ምለስ። በቃ። ክብሪ ኣዴኻን ክብሪ ኣቦኻን ምለስ። ኣቦኻ ነዴኻ ከማን ጠጠው ክብለላ ኣይክእልን እዩ። ሻዕብያ ገለ ተገይርዋ ነዴኻ ኣቦኻ ጠጠው ክብለላ ኣይክእልን። ጉህዩ እህህ ኢሉ እዩ ሱቕ ዝብል። ማዕረ ክንዱ ዓቕሚ ዘይብሉ ኣቦኻ። ንዕኡ ተቓለስ። ነዚ ተቓለሶ። እዚ ሱቕ ኢልካ ዓለማ ትገብራ ኣለዋ ኢልካ፣ ኣሜሪካ እንታይ ገይራ፣ ሩስያ እንታይ ገይራ፣ ኛው፣ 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 ኛው። ኣበይ ኣለኹም ዘይፈልጥኹም ሕብረተሰብ? እንታይ ኢልኩም ዘይርድኡኹም፣ ቋንቋኹም ዘይሰምዕዎ ሕብረተሰብ? ብኦም ክትሟጎቱ ማለት እዩ። ወላ ሓንቲ መፍትሒ ተምጽኡን ኢኹም። ኣብ ዓዲ ዘሎ ነገራት ንዕኡ ተቓለስዎ። ተወዲኣ። ተወዲኣ። እዚኣ ሲምፕል። ንምንታይ ዝደናጎ? ሲምፕል። ኦኬ። መን? ግደፍ ሞጌ ነገረ። ቧ! ያኽወ እንዳሽንት። ስማዕ! ክትሓርም ወደይ ማርያም። ክሸይን ኣፍቂድካ ኢኻ ትሸይን። ስምዓኒ ዘበ፣ ኣብ ሽቓቕካ ክሸይን። ዋይ ኣነ፣ ኣታ ከማና ተዋረደ እኮ የለን። እም? ስምዓኒ ሰበይ፣ ስማዕ፣ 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 ክነግረካ፣ ስምዓኒ። ክትሸይን ወላ ፍቓድ ትሓትት ኣለኻ። እ? ብወርዲ ትሸይን? ኧረ ኣበየናይ ሽቓቕ ሸይንካ እውን ኣሎ? ኣበየናይ ሽቓቕ? ኣብታ ናይ ዓለም ትሽቓቕ ከይትሸይን። ውይ፣ ማርቲን ሉተር ኪንግ መዓረይ፣ ማርቲን ሉተር ኪንግ ብምንታይ ነው የጸለዮ? እንታይ ኢሎ፣ እንታይ ኢሉ ይቃለስ ነይሩ? ኣነ እከይ እንደ ሓደ ሓደ ግዜ። ሕጅስ ቶይለት ሲ ኢሎም ንዓና ጽቡቅ ገይሮም ክንዲ ዘረዱኒ መጀመርታ ኣብዚ ዓዲ ምስ መጻኹ ቶይለት ኢሎምኻ። ቶይለት እዚ መሕርኢ። ወይ ገለ ከዛርቡና። ሞኬ ካብ ኣምጻኻያ ክዕልለካ። እዚ ቃልሲ ማርቲን ሉተር ኪንግ እቲ ሓደ ምሽ ኣሎ እቲ መስሓቕ። ምስ ግዜ ይብል ኢሎምኻ። ምስ ግዜ፣ ምሽቓቕ ኣብ ናይ ጻዕዳ ዝሓርአሉ ጸሊም ኣይሓርእን ይበሃሉ ነይሮም። እውን ዘሕረቐኒ። ምስ ግዜ፣ ጸሊም ኣብ ናይ ጻዕዳ ቶይለት ክሓርእ ኢሉ ይቃለስ ነይሩ ኢሎም። ብትግርኛ እንድዮም ከረድኡኒ ደልዮም። ኣብዚ ዝዓበየ እዮም ኤርትራውያን። እሞ እዚኣ ተቓሊሱስ ጅግና ኢልኩሞ ኢሎም። እወ፣ ከምዚ ክንቃለስ፣ ጸሊም ኣብ ጻዕዳ ቶይለት ክሓርእ ክንቃለስ። ዋ፣ ነቲ ጻዕዳ ኣብ ናይ ጸሊም ቶይለት ክሕርኦ እየ ኢሉ ዘይቃለስ ኢለዮም ኣነ። ነቲ ጻዕዳ ሲ ኣብ ናይ ጸሊም ቶይለት ክሕርኦ እየ ኢሉ ዘይቃለስ። እንታይ ኢሉ እዩ ጻዕዳ? ኣብ ናይ ጻዕዳ ቶይለት ክትሓርእ ኢልካ ትቃለስ? ኣብቲ ናተይ ክሕርኣካ ኢልካ ኢኻ ትቃለሶ። ተረዲእካ? ኣብ ናትካ ክሓርእ እየ ዘይኮነሲ፣ ነቲ ናተይ ሓጻቢ ክገብረካ እየ። ነታ ናተይ ቶይለት ክትሓጽባ ኢኻ። ወይ ከዓኒ ኣብ ናትካ ቶይለት ዘይኮንኩ ክሓርእ፣ ናትካ ቶይለት ክዕጽዋ እንድየ፣ ሽዑ ኣብቲ ናህና ቶይለት ኩልና ብሓባር ንሓርእ ኢልካ ትቃለስ። እዚ ቃልሲ እምበር፣ ጻዕዳ ቁንጣ ኮፍ ዝበላ ቶይለት ኮፍ ክብላ እየ ኢለስ ክቃለስ። እንታይ መዓት ወሪዱኒ እየ ወደ። ደዊለ ክኸይድ እየ። ኣባስ ደው ኣቢልዎም። ዋ፣ ሕጂ ኸስ ወይ ዓለመይ። ኣንቲ እታ ኾንኪ ኢኺ ስርሓ ክንደ ስርሒ ኺዲ። እዘን ጻዕዳ ዓቢዳ እየን ዓቢዳ፣ ዓቢድና እኮ ኢና ንበሃል ኣብዚ ዓዲ። ከምዚ ኢልና ከምዚ ቋንቋና ይርድኦም። ናይ ብልቢ። ክነፍስ እየ እምበር እንታይ ተኮስኩም ኣለኹም እንዶ ምንፋስ ዝኣበየኩም፣ እ? ነፊሕኩም እንዲ ጎሚስታ መዓረይ፣ ጎሚስታኹም እንዲ ኢሳያስ ነፊሑ፣ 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 ነፊሑ። ከም ዘይትነፍሱ ገይሩኩም። እስትንፋስ እኮ ይኸልየኩም ዘሎ። ጎሚስታኹም። ይነፍሐኩም ጥራሕ። ክትኮሱ ኢኹም። ኣይ ኣይትናፍሱ። ትንፍሑ፣ ትንፍሑ፣ ትንፍሑ። ገመድ ኣውፅዎ ንፈሱ። ኣብኣ ክትትኮሱ ኢኹም ሓቢጥኩም መዓንጣኹም፣ ጎሚስታኹም ዝኽእል እዩ ዝነፍሓኩም። ዓቐንኩም ኣይፈልጦን፣ ዓቐንኩም ኣይፈልጦን እዩ። ዝኽእል ኣይነፍሓኩም፣ ነፍሓኩም፣ ነፍሓኩም። ተተኩስኩም ኣብኡ ገሊኹም ብጨጓራ፣ ገሊኹም ብልቢ ድኻም፣ ገሊኹም ብደም ብዝሒ። እንታይ ገደሸኩም እዚ ኩሉ ሕማም ተምፅኡ? ገና ብገና ቶግ ዘይተብልዋ። ልብኹም ጠጠው ካብ ትብል ብገና ጠጠው ኣብልዎ ኩሉ ነገር። ጨጓራኹም ካብ ትለሓፅ ብገንኡ ገለ ግበሩ። ደም ብዝሒ ክመፃኩም ብሰንኪ እዚ ስርዓት ክንደይ ሰብ እያ ስምዓኒ ሰበይ ብሰንኪ እንዳ ሻዕብያ ክንደይ ኤርትራዊ እያ ደም ብዝሒ ዘለዋ። እዛ ልቢ ድኻም ገለ ግደፎ። እዛ ልባ ጠጠው ኢላታ ብዙሕ እያ። ልባ ጠጠው ኢላታ እታ ተኾይኑ ዳ ልቡ ጠጠው ኢልዎ። ክንደይ ሰብ እዩ ልቡ ጠጠው ኣቢሉ እኮ ወዲ ኣፈወርቂ። ስምዓኒ፣ ልብኻ ጠጠው ካብ ትብል፣ ደም ብዝሒ ካብ ዝሕዘካ፣ ጨጓራኻ ሸተተተተተት ኢላ፣ በቃ ሸተት መፃወቲ፣ በዓል እንጀራ ገለ ስቕ ኢለን፣ በዓል ስጋ ሸተተተት ኢለን ካብ ዝወርዳ፣ ኣውፃዮ ሕማምካ ገና ጨጓራ ከይተሰጋገረ፣ ደም ብዝሒ ከይኮነ፣ እዕርዮ ሕማምካ ባዕልኻ ፈውስ፣ መድሓኒት ናይ ነብስኻ ኩን። እዚኦም ዝተፈላለዩ ሕማም ዘምፅሉ ንህዝቢ ኤርትራ ንሶም እዮም። እውይ ኣደይሲ ደም ብዝሒ ኣለዋ። ዋ፣ ኣዴኻ ደኣ ደም ብዝሒ ይኮነን ካሊእ ሕማም ክህልዋ እኮ እዩ ዝግባእ ኣብዚ ሕጂ። ፈጣሪ ደኣ ይሓልይዋ እምበር። ማማሲ ከምዚ ሒዝዋ። ካንሰር ይሸጡለን። ሕጂ እሞ ኸዓ ካንሰር ምሻጥ ተጀሚሩ ኣብ ኤርትራ። ካንሰር ምሻጥ ተጀሚሩ፣ ብካንሰር ክውድእዎ እዮም። ሙሌ፣ ሱቕ በል ኣባ ግርማኻ ዕድል። ኣነ ኤርትራ ቀዲመ ምስ ኣተኹ፣ ኤርትራ ምስ ዓወትና፣ ኣባ ግርማን 40 ቦጥን ሒዘ ክኣቱ እየ።